ሰላም ዝኸበርኩም ተኸታተልቲ ቀንዴል፣ ንሎሚ ተዳለወ መደብ ስፖርት ሒዘ ቀሪበ ኣለኹ። ሰናይ ምክትታል። ሪያል ማድሪድ ኣንጻር ቶተንሃም ኣብ ቻምፒየንስ ሊግ ማዕረ 1-1 ብዝወጻሉ፣ ኣቕራቢ ሃይላይት ፕሪምየር ሊግ ኣብ ቢቢሲ ጋሪ ሊኒከር ንቤንዜማ ኣመልኪቱ ኣብ ዝጸሓፎ ትዊት፣ ቤንዜማ ዝተጋነነ ሽም እዩ ዘለዎ እምበር ከምቲ ዝበሃል ዓቢ ኣጥቃዓይ ኣይኮነን ኢሉ ምጽሓፉ ዝዝከር እዩ። በዚ ሕጉስ ዘይኮነ ኣሰልጣኒ ዚዳን ከኣ፣ ቤንዜማ ምናልባት 60 ጎል ኣብ ዓመት ኣይህበካን ይኸውን፣ እንተኾነ ግና 30 ጎል ኣመዝጊቡ 40 ከኣ ጎል ዝኸውን ክሰርሕ ዝኽእል ኣጥቃዓይ እዩ። ኣነ ዝኾነ ተጻወተይ ዝነቕፈለይ ኣይፈቱን እየ። ክትፈልጦ ከኣ ቤንዜማ ንዓይ እቲ ዝበለጸ ኣጥቃዓይ እዩ ኢሉ መሊሱሉ። ኣብ መንጎ ዓበይቲ ናይ ኩዕሶ እግሪ ሰባት ዘይምስምማዕ ክፍጠር ንመጀመርያ ከም ዘይኮነ ፍሉጥ ኮይኑ፣ ንሕጂ እምበኣር ንገለ ካብኣቶም ክንርኢ ኢና። መሪኖ ኣንጻር ቬንገር። መሪኖን ቬንገርን ካብ ነዊሕ ዝጸንሐ ህልኽ ከም ዘለዎም ዝፍለጥ ኮይኑ፣ መሪኖ ኣብ ቸልሲ ከሎ ዝተመላለስዎ ይስዕብ። ኣብ ስታንፎርድ ብሪጅ ቬንገር ብዛዕባ ቸልሲ ኣብዚ 12 ኣዋርሕ ዝተዛረቦ ዝተኸዘነ ኣሎ። ሓሙሽተ ገጽ ዘለዎ ፋይል ዘይኮነ ግና 120 ገጽ ዘለዎ እዩ ክብል ተዛሪቡ። ቬንገር ኣብ ዝመለሶ መልሲ ከኣ፣ መሪኖ ክብረት ዘይፈልጥ ሰብ እዩ። ኣብ ክውንነት ኣይነብርን እዩ። ንስድታት ሰባት ዝያዳ ተገዳስነት ተሂብካዮም እናበልሑ ዘይኮኑስ እናደንቆሩ እዮም ዝኸዱ ክብል መሊሱሉ እዩ። መሪኖ ኣብ ካልእ ኣጋጣሚ ኣብ ዝበሎ ከኣ፣ ቬንገር ክኢላ ናይ ፍሽለት እዩ። 8 ዓመት ብዘይ ገለ ዋንጫ። ኣነ ከምዚ ናቱ ኣብ ቸልሲ ተዝገብር ነይረ፣ ካብ ለንደን ኣርሒቐ ምኸድኩ፣ ንሓዋሩ እውን ኣይምተመለስኩን ክብል ተዛሪቡ። ቬንገር እውን ኣብ ካልእ ኣጋጣሚ ዝበሎ ነይርዎ እዩ። ክልተ ኣሰልጠንቲ ተመሳሳሊ ብዝሒ ገንዘብ ሂብካ ን5 ዓመት ተኻያድሉ ምስ ትብሎም፣ ድሕሪ 5 ዓመት መን ዝበለጸ ከም ዝገብር ፍሉጥ እዩ ክብል ተዛሪቡ። ዛቪ ኣንጻር ሮናልዶ። ዛቪ ሮናልዶ ባሎን ዲኦር ምዕዋቱ ከም ዘይኣምነሉ ኣብ ዝተዛረበሉ፣ ሮናልዶ ባሎን ዲኦር ዝተዓወተ ዝበለጸ ተጻዋታይ ስለ ዘይኮነስ፣ ምስ ጋንትኡ ዝተዓወቶ ኣብ ግምት ብምእታው እዩ ክብል ተዛሪቡ እዩ። ሮናልዶ ከኣ፣ ኣነ ሰለስተ ግዜ ንባሎን ዲኦር ተዓዊተሉ እየ። ዛቪ እንታይ እዩ ተዓዊቱ? ሕጂ ከኣ ኣብ ቀጠር እዩ ዝጻወት ዘሎ። ስለዚ ሽመይ ዘልዕለኒ ዘሎ ካብቲ ተነጺልዎ ዘሎ ተፈላጥነት ደልዩ እዩ ክብል መሊሱሉ። ኢብራሂሞቪች ኣንጻር ፔፕ ጓርዲዮላ። ኢብራሂሞቪች ካብ ባርሴሎና ብጓርዲዮላ ተሸይጡ ምውጽኡ ኩሉ ግዜ ዘየሐጎሶ ነገር ምዃኑ ካብ ምግላጽ ድሕር ኢሉ ይፈልጥን እዩ። ንሱ ኣብ መጽሓፉ ኣብ ዝበሎ፣ ኣነ ምስ ዝኾነ ጸገም ኣይነበረንን። ዘላታን እዚ ገይሩ ክብለካ ዝኽእል ኣይትረክብን ኢኻ። ኣብቲ ናይ መጀመርታ ቁሩብ ኣዋርሕ ኩሉ ነገር ጽቡቕ እኳ እንተነበረ፣ ድሒሩ ግን ገለ ነገር ክቕየር ጀሚሩ። ክሳብ ሕጂ እንታይ ምዃኑ ክፈልጥ ኣይከኣልኩን። ዋላ ሕጂ እውን መልሲ ይጽበየ ዘለኹ። ድሕሪ የካቲት 2010 እቲ ፊሎዞፈር ተዛሪብኒ ኣይፈልጥን እዩ ክብል ጽሒፉ። ፔፕ ጓርዲዮላ ከኣ፣ ኣነ ፊት ንፊት ተዛረብክዎ ብመጽሓፍ ገይሩ ክምልሰለይ መሪጹ ክብል መሊሱሉ። ከይለን ምባፔ ናይ ፒኤስጂ ተዓዋቲ ሽልማት ጎልደን ቦይ ንመወዳድርቲ ዑስማን ደምበለ ናይ ባርሴሎና፣ ገብርኤል ሆሱስ ናይ ማን ሲቲ፣ ማርከስ ራሽፈርድ ናይ ማን ዩናይትድ ብምብላጽ ተሸሊሙ። እቲ ወዲ 18 ዓመት መንእሰይ ተጻዋታይ ኣብዚ ዓመት እዚ ቅልጡፍ ምዕባለ ዘምጸ ተጻዋታይ ኮይኑ፣ ኣብ ጸወታ ቻምፒየንስ ሊግ ንጋንትኡ ሞናኮ ሽዱሽተ ጎላት ብምምዝጋብ ናብ ፍርቂ ፍጻመ ክትበጽሕ ክሕግዛ ከሎ፣ ናብ ሃገራዊት ጋንታ መጸዋዕታ ረኺቡ፣ ድሒሩ እውን ብ166 ሚልዮን ፓውንድ ናብ ፒኤስጂ ተሰጋጊሩ ብጽቡቕ ምውህሃድ ይቕጽል ከም ዘሎ ይፍለጥ። ዑስማን ደምበለ፣ ገብርኤል ሄሱስ፣ ማርከስ ራሽፈርድ ከኣ ብቕደም ተኸተል ክሳብ ራብዓይ ወጺኦም። ጸብጻብ ዓበይቲ ግጥማት ሊጋት ኤውሮጳ። ማንቸስተር ሲቲ ብቕዓትን ዓይነትን ጸወታ ደሚቑ ብዝወጸሉ ንበርንሊ 3-0 ስዒራታ። ቅድሚ ዕረፍቲ ኣጉዌሮ ሪጎለ ብምምዝጋብ ነቲ 177 ብምምዝጋብ ክብረ ወሰን ጎል ኣመዝጋቢ እታ ጋንታ ሒዙ ዝነበረ ኤሪክ ብሩክስ ክመዓራረዮ ከሎ፣ ድሒሮም ድሕሪ ዕረፍቲ ከኣ ብኒኮላስ ኦቶመንድን ሊሮይ ሳነን ብምውሳኽ 3-0 ስዒሮም ክወጹ ክኢሎም እዮም። ጎረቤቶም ማን ዩናይትድ ከኣ ኣብ ሸሞንተ ጸወታታት ፕሪምየር ሊግ ክልተ ጎል ጥራይ ተመዝጊብዎም ዝነበረ ኮይኑ፣ ኣብ ጸወታ እዚ ግና በታ ኣብዚ ዓመት እዚ ካብ ታሕተዋይ ዲቪዥን ናብ ፕሪምየርሺፕ ዝተሰጋገረት ሃደርስፊልድ 2-1 ተሳዒራ። ኣሮን ሙንን ሎረን ዲፕቶረን ቅድሚ ዕረፍቲ ዮሃን ማታን ቪክተር ሊንደረፍን ዝፈጸምዎ ጌጋታት መዝሚዞም ከመዝግቡ ከለዉ፣ ድሕሪ ዕረፍቲ ማርከስ ራሽፈርድ ሓንቲ ጎል እኳ እንተመዝገበ፣ ካብ 1952 ንደሓር ንመጀመርያ ብሃደርስፊልድ ተሳዒሮም ካብ ምውጻእ ግና ከድሕኖም ኣይከኣለን። ኣቐዲሙ ካብ ዝተኻየደ ቸልሲ ንዋትፎርድ 4 ብ2 ክስዕራ ከላ ኣሰልጣኒ ኮንተ ክስጎግ ይኽእል እዩ ዝብል ጸብጸባት ክወጽእ ጀሚሩሉ ኣብ ዝነበረ ግዜ ዝተኻየደ ምንባሩ ስዒራ ንክትወጽእ ልዑል ጸቕጢ ነይርዎ። ቸልሲ 2 ብ1 ክምርሑ ጀሚሮም እኳ እንተነበሩ ባትሽዋይ ተቐይሩ ብምእታው ክልተ ከመዝግብ ከሎ ኣዘበልኩታ እውን ሓንቲ ወሲኹ 4 ብ2 ዝኾነ ኣዕጋቢ ውፅኢት ስዒሮም ክወፁ ክኢሎም እዮም። ኣርሰናል ንኤቨርተን 5 ብ2 ብዘሕፈረትሉ ፀወታ ሓደሽቲ ተፃወትቲ ኣብ ምግዛእ 150 ሚልዮን ዘውፅእ ኣሰልጣኒ ኤቨርተን ሮናልድ ኩማን ክስጎግ ከም ዝኽእል ይግመት። ኤቨርተን ብመንገዲ ዋይን ሩኒ ዝረኸብዋ ጎል ክመርሑ እኳ ጀሚሮም እንተነበሩ ብኣሌክስ ሳንቸዝን ኦዚልን ዝቕለሱ ዝነበሩ ኣርሰናል ካብ ዝምርሑ ሒዞም ንድሕሪት ክጥምቱ ተራእዩን። ናንቾ ሞንሪያል ኣቐዲሙ ብምዝጋቡ 1 ብ1 ዕረፍቲ ድሕሪ ምውፀን ድሕሪ ዕረፍቲ ኣሌክስ ሳንቸዝን ኦዚልን ኣብ ዝተቐባበልሉ ኦዚል ኣመዝጊቡ እቲ ውፅኢት 2 ብ1 ቀይርዎ። ቀፂሎም እውን ላካዜትን ራምስን ሳንቸዝን ስለ ዘመዝግቡ ናብ ሓሙሽተ ክብ ኣቢሎሞ እዮም። ኤቨርተን እውን ፀወታ ምውድኡ ብመንገዲ ኒያስ ደጊሞም ብድምር ከዓ 5 ብ2 ተሳዒሮም። ኣብቲ ፀወታ ተፃዋታይ ኤቨርተን ጉየ ኣብ 68 ደቂቕ ብክልተ ብጫ ብቀይሕ ከም ዝተባረረ ከዓ ይፍለጥ። ቶተንሃም ኣንጻር ሊቨርፑል ኣብ ወምብሊ ዓዲማ ኣብ ዘካየደቶ ፀወታ ዝነኣድ ፀወታ ብምርኣይ 4 ብ1 ክትረትዓ ክኢላ። ቶተንሃም ኣቐዲሞም ብመንገዲ መትሓዚ ሳኢንዎ ዘሎ ኣጥቃዓያ ሃሪ ኬን ደጀን ሎቨረን ብዝገበሮ ናይ ምክልኻል ሜላ መዝሚዙ ብዘመዝገባ ክትመርሕ ከላ ቀፂሉ እውን ብተመሳሳሊ ጌጋ ናይ ሎቨረን ንሶን ዘቐበላ ሶን ብቐሊሉ ናብ ሰኪዔታ ብምስፋሩ ቶተንሃም 2 ብ0 ክትመርሕ ገይርዋ። ሊቨርፑል ብመገዲ መሓመድ ሳላሕ ሓንቲ ጎል ከተመዝግብ እኳ እንተኸኣለት ድሕሪ ዕረፍቲ ደሊ ዓሊ ሰሊሱ ሃሪ ኬን እውን ንዕኡ ካልኣይቲ ንጋንቱ ራብዓይቲ ስለ ዘመዝገበ ሊቨርፑል ብእማኒ ፀወታ ቶተንሃም ተሳዒራ። ኣብ ላሊጋ ባርሴሎና ንማላጋ ዓዲማ ኣብ ዝተፃወተትሉ ጀራርድ ደሌፉን ኣንድሬ ኔስታን ብዘመዝገብወን 2 ብ0 ክትስዕር ክኢላ እያ። ቅድሚ ሕጂ ካብ ዝተኻየደ ፀወታታት ኣብ መንጎ እዘን ክልተ ክለባት ንባርሴሎና ከቢድ ፀወታ ምንባሩ ዝፍለጥ ኮይኑ ኣብዚ ናይ ቀደም ፀወታ እውን ከም ቀደሙ ቀሊል ኣይነበረን። ቀዳመይቲ ብመገዲ ደሌፉ ዘመዝገብዋ ክትሕሰብ ዘይነበራ ናይ ዳኛ ዓቢ ጌጋ ዘጉልሐት ኮይና እታ ኩዕሶ ሕንጻጽ ሰጊራ ንደገ ወፂኣ ከተበቅዕ ሉካስ ደጀን ኮሪስዋ ደሌፉ ዘመዝገባ እያ። ዋላ እኳ ተፃወትቲ መላጋ ጥርዓኖም ናብ ዳኛ እንተቕረቡ ዝሰምዖም ግና ኣይረኸቡን። ድሕሪ ዕረፍቲ ኸ መሲ ንሰለስተ ተፃወትቲ መላጋ ኣሽኪዑ ናብ ኢኔስታ ዘሕለፋ ኩዕሶ ኢኔስታ ምስ ሃረማ ተጋጭያ ናብ ሰኪዐት ተራእያ። በዚ ኸ ባርሴሎና ስዒሮም ክወፁ ክኢሎም እዮም። ኣንጻር ኢልባር 3 ብ0 ዝሰዓረት ሪያል ማድሪድ ከኣ ኣብ ሜዳ ሳንቲያጎ በርናቡ ተፃዊታ እያ። ቀዳመይቲ ፓውሎ ኦሊቨራ ካብ ሰርጌ ራሞስ ዝተገብረሉ ጸቕጢ ናብ ገዛእ ልዳቱ ብምዝጋቡ ሪያል ማድሪድ 1 ብ0 ክትመርሕ ከላ ቀጺሉ እውን ኣሰንሲዮ ንወርሒ ዝኸውን ከየመዝገበ ምስ ጸንሐ ንማድሪድ 2 ብ0 ክትመርሕ ገበረ። ድሕሪ ዕረፍቲ ኸኣ ተፃወትቲ ማድሪድ ብዝነኣድ ኣገባብ ዝሰርሕዋ ኩዕሶ ማርሴሎ ስለ ዘቑፀራ ማድሪድ 3 ብ0 ስዒራ ክትወፅእ ክኢላ እያ። ኣብ ሊግ 1 ናይ ፈረንሳ PSG ኣንጻር ማርሴይ ኣብ ዘካየደቶ ዓቢ ተወዳዳርነት ዝተረኣየሉ ግጥም 2 ብ2 ተፈላለየን። ኣብ ቅድሚ 60,000 ደገፍታ ትፃወት ዝነበረት ማርሴይ ኣቐዲማ ኣብ መበል 16 ደቂቕ ብመገዲ ሉዊስ ጉስታቮ ኣቢላ መሪሕነት ክትሕዝ ከላ PSG ኸኣ ስዒባ ኣብ 33 ደቂቕ ብመገዲ ኔይማር ተመዓራረየት። ድሕሪ ዕረፍቲ እውን ብተመሳሳሊ ማርሴይ ብመገዲ ፍሎሪያን ቶቪን ደጊማ መሪሕነት ክትሕዝ ከላ ኣብቲ ፀወታ ብብዝሒ ፋውል ዝግበረሉ ዝነበረ ኔይማር ብክልተ ብጫ ብቀይሕ ካርድ ክባረር ክኢሉ እዩ። PSG ናይዚ ዓመት እዚ ናይ መጀመርያ ስዕረታ ክትቀምስ ኣብ ዝተቓረበትሉ ኣብ መበል 90 ደቂቕ ካቫኒ ብዝረኸባ ናጻ ቅላዕ ብዘደንቕ ኣገባብ ላዕለዋይ ዓንዲ ልዳት ሃሪማ ክትምዝገብ ብምግባሩ ማዕረ 2 ብ2 ክፈላለያ ክኢለን እየን። ዝኸበርኩም ተኸታተልቲ ቀንዴል ንሕጂ ዝበልክዎ እዚ ነይሩ። ሰላም።